ሓፍትና ትርሓስ መሓሪ ካብ ቴል ኣቪቭ እስራኤል ምሳና ኣላ። ትርሓስ ሓፍተይ፣ ስለቲ ግዜኺ ከመስግነኪ እፈቱ። ኣይትስኣኒ ብርኽቲ ዘርኢ። ሓዳሽ ደርፊ ስለ ዝበጽሓትኒ እየ ተሃዊኸ ሃርጎምጎም እናበልኩ ዝድውለልኪ ዘለኹ። ሃርጎምጎም ኢለ እንተበልካንሲ። ቀትሪ ምዃኑ እባ ኣይትረስዕዮ። እሞ መግቢ እበልዕ ኣለኹ፣ ክውዳእ ደልየ በይነይ ኮይነ። ዓለም ምሉእ ሰምዓኪ ስለ ዘሎ፣ እቲ ምግቢ፣ እቲ ምብላዕ፣ እቲ ምቑራስ፣ እቲ ምሳሕ ይጽናሕ እሞ፣ ሓዳሽ ደርፊ መጺኣትና ኣላ፣ ተሓጒስና ኣለና። ዋ፣ ቁሩብ ብኣ ክተዕልለና ኢልና ኢና ንድውል ዘለና። ቴንክ ዩ። እንዳ ንብላዕ እንድየ ዝበሃል በቲ መበቆለይ። እንዳበላዕኹ ምድዋል እኳ ጽቡቕ ኣይኮነን እንዲ፣ ግን ጸገም የብሉን። ኦኬ። የና ሓወይ። ያ፣ ግን ዘይትርብርብ፣ ኣነ ደርፊ ከውጽእ ንስኻ ክትድውልሲ። እንታይ ደለኒ? ካልእ ስራሕ እኮ የብለይ። ቴንክ ዩ። በቲ ሓደ ኸኣ ናብ እዝኒ ሰማዕቲ ተብጽሖ ማለት እዩ። ኦፍ ኮርስ። የና ግን ኩሉ ግዜ ብዘይ ካሜራ ተዛርበኒሲ ክኳሓል፣ ክቀራርብ እባ ጽብቕቲ ምዃነይ እቶም ዘይፈልጡኒ ኸኣ ክርእዩኒ። እው፣ በታ ራድዮስ ከመይ ገይረ እየ ከመሓላልፋ ሕጂ? እዚኣ ዓገብ። እሞ እስታ ክገብር እየ በሊ። ኦኬ። ንቲቪ ኤረ ክድውለሎም ቆጸራ ክንሕዝ። ጽብቕቲ። ዋ፣ እታ ደርፊ ኸኣ ኤረ እያ ትብል። እወ። ጽብቕቲ። ስለዚ ሲ ትኸይድ እያ። ኦ፣ ኣብ ተል ኣቪቭ እየ ዘለኹ ወደይ፣ ትግራይ ትዕወት እንዳበሉ ሰብ ብጥራይ ከይኩርብብኒ። ኣቋርጾ ድሓን። ዕላልና ንቐጽል። ከመይ ደኣ እዛ ናይ ትግራይ ትዕወት? እንድዒ፣ እዚኣስ ትሓተን ዋና እያ። ግን ሕጂ ናብ ኤረ ትብል ድውል እየ እንድሕር ዳ ኢልካሲ፣ እወ። ገለ ውሑዳት ሓቂ ከይመስሎም እሞ ከይተኾርብበኒ። ተል ኣቪቭ እየ ዘለኹ። ኣነ ኖ፣ ኖ፣ ተኾሓሒለ ተመሻሺጠ ይቐርብ ዝደሊ ተልኪ ኤክስትራ ናብ ኤምባስና ደዊለ። ሕሰቦ፣ ዓመት ዓመት ደርፊ ከውፅእ ኩሉ ግዜ ትድውለለይ ብዘይ ቪድዮ። እወ። ዋ። ድምፅኺ እንድሕር ፅቡቕ ኮይኑ ሲ፣ መልክዕኺ እውን ካብኡ ንላዕሊ ክኸውን ዝኽእል፣ ስለዚ ሲ፣ ስኽፍ ኣይበልኪ። ቴሪ ሓፍተይ። ኣይብለን። ኦኬ። ናይ እስከ ናይዛ ደርፊ ኤረ ትብል ዕልኒ። ያ፣ መጀመርያ ኩሉ ሰብ ንነብሱ እንድዩ ዝፈቱ። እወ። ኣነ ኸኣ ንትርሓስ ብጣዕሚ እየ ዝፈትዋ። ኣሰይ። ነዛ ነብሰይሲ፣ እወ። ክነግረካ እየ ዘይክእል። ኣመና እየ ዘፍቅራ። ብጣዕሚ እየ ዝፈትዋ ንትርሓስ። ሕራይ። ስለዚ ኩሉ ሰብ ከኣ ንሃገሩ ይፈቱ እዩ። ኣብቲ ሃገርካ ንዘሎ ሽግር፣ ሽግር ዶ ኮይኑ ንዓለም ሙሉእ ዝተራእየ ነገር ማለት እዩ። እወ። ክትብል ግን፣ ጽቡቕ ነገር እዩ ማለት እዩ። 10 ዓመት ቀሪቡ ኣሎ ኣነ ንስኻን ከማን መንእሰይ ኢለ ካብ ዝደርፍ ክሳብ ሕጂ ማለት እዩ። ኣብዚ ሕጂ ግዜ ግን፣ በቃ ተጋማጠል ኮይኑ ማለት እዩ። ብዛዕባ ኤርትራ እንተተዛሪብካ፣ ብዛዕባ ህዝቢ ኤርትራ እንድሕር ደኣ ኢልካ፣ በቃ ሂግደፍ ይብሉኻ ማለት እዩ። ሂግደፍ ሓደ ፓርቲ ኣብ ኤርትራ ዘሎ እዩ፣ ግን ነታ ዓዲ ሒዝዋ ስለ ዘሎ፣ ዓመፀኛ ስለ ዝኾነ፣ ነቲ ጌጋ ንቃወሞ። እንድሕር ደኣ ካብቲ ናይ ኤርትራ ጉዳይ ወፂኻ ብዛዕባ ካልእ ኣርእስቲ ተተዛሪብካ ኸዓ፣ በቃ ጅግና ኢኻ ማለት እዩ። ዋ፣ ኣነ ግን ንነብሰይ እየ ዝፈቱ። ኣነ ኸዓ ንትርሓስ እየ ዝፈቱ። ድሕሪ ትርሓስ፣ ትርሓስ ካበይ መፂኺ ተኢሎምኒ ኣነ ኣብ እስራኤል ክሳብ ዝሃለዉ ካብ ኤርትራ እየ ዝብል። ስለዚ ንኤርትራ ስለ ዝፈቱ ኣብዚ ሶሻል ሜድያ ኸዓ ሱቕ በሊ፣ ኣፍኪ ሕዚ፣ ብዛዕባ ኤርትራ ኣይትዛረቢ ምስ በሉንሲ፣ ነዛ ኤረይ ርእስተይ መንነተይ ኣይትወስኹለይ ኣይትቆርመሙለይ ሽግራ ክኣልዮ ባዕለይ ምስቶም ደቂ ሪመይ ኢለ ማለት እዩ። ነዚኣ ከምዚ ኢልና ሰሪሕናያ ኣለና። ዝያዳ ከዓ ሰሚዕካያ ስለ ዝኾንካ ማለት እዩ ንዓይ። ሕጂ ንኹሎም ተኸታተልቲ ድምፂ ራድዮ ኤረና ክጋብዞም እንድየ እዛ ሓዳሽ ደርፊ ውፂኽያ ዘለኺ። ናብታ ዝበልክያ ግን እንድሕር ኤረ ኢልካሲ ኩሎም ህግደፍ ኢኻ እዮም ዝብሉኻ ኢልክኒ። ሓቀይ? ያ፣ እዚ መሸም ናይ ለዘበነ እንድዒ ኩልና ኣብ ነነድምዓሉ ኣይኮናን እንዲና ንነጥፍ ዘለና። እወ። ብዛዕባ ነብስኻ ማለት እዩ፣ ብዛዕባ ቤትካ፣ ብዛዕባ ገዛኻ ክትዛረብ ካብ ማንም ሰብ ፍቓድ ኣይትሓትትን ኢኻ። ብዛዕባ እቲ ዘሎ ሃዋህው ክትዛረብ እንድሕር ደኣ ኮይንካ ከዓ ግድን ኢኻ ነብስኻ ወኪልካ ማለት ኢኻ ትዛረብ ዘለኻ። ንፖለቲከኛ ንኻልእ ካልእ ዝምልከት ጥራሕ ኣይኮነን ማለት እዩ። ካብ ኤርትራ ተመፂአ ኣብ ኤርትራ ጭቆና ኣሎ እንድሕር ደኣ ኢለ፣ ኣብ ኤርትራ ዲክታተራዊ ምሕደራ እንድሕር ደኣ ኣሎ ኢለሲ ብዛዕባ ነብሰይ እየ ዝዛረብ ዘለኹ። ሕጂ ግን እንታይ ኮይኑ እቲ ንሶም ዝደልይዎ ክትድሕር ደኣ ኮይንካ በቃ ዋዕሮ ጅግና ንፉዕ ማለት እዩ። ካልእ ካልእ ይኸውን። ካብቲ ናቶም ሓሳብ ፍልይ እንድሕር ደኣ ኢልካ ግን በቃ እንዳ ህግደፍካ ኣፀግዕ የብልካ፣ ፀገም የለን ኢኻ ትብሎም ማለት እዩ። ህግደፍ ዶ ብዛዕባ ኤርትራ ዛረብ እዮም? ንሱ እንዲ ከዓ ዝገርመኒ፣ እዛ ሕቶሲ ነዞም ከምኡ ዝብሉ እያ። ንሱ እንዲ ከዓ ዝገርመኒ ብመሰረቱ እታ ህግደፍ ትብልሲ እታ ስምሲ ህዝባዊ ግንባር ንዴሞክራስን ፍትሕን ምስ በለሲ ዋላ ሓንቲ መቐፀልታ የብላን። ህዝባዊ ግንባር ሓርነት ኤርትራ ግን መቐፀልታ ዋላ እታ ኤርትራ ትብል ስም የብላን። ብዛዕባ ህዝቢ ኤርትራ ብዛዕባ ኤርትራ እንተተዛሪብካ ግን ህግደፍ ይብሉኻ። እሞ ብዛዕባ ነብስኻን ብዛዕባ ህዝብኻን ዘይተዛረብካ ደኣ ብዛዕባ ምንታይ ኢኻ እሞ ክትዛረብ? ብጣዕሚ እዩ ዘገርም። ግን ህግደፍ ኣብዚ ሰዓት እዚ ተሪ ከምዚ ኣነ ዝሪኦም ዘለኹ ዝያዳ ብዛዕባ ኢትዮጵያ ብዛዕባ ኣብይ እዮም ዝግደሱ። ባንዴራ ኢትዮጵያ እንዳንበልበሉ እየ ክሪኦም ነይረ እሞ ስለዚስ ከመይ ገይሮም እዮም ንዓኺ ናብ ህግደፍ ዘላግቡኺ ዘለዉ ይተረዳእኒ። ዋ ገሪሙኒ ኣሎ ዋላ ንዓይ የንሓይ ብጣዕሚ እዩ ዝገርመኒ። መሸም ንኤርትራ ዝሓምም ብዙሕ ሰብ እንድዩ። ነቶም ውሕዳት ኣብ ሶሻል ሜድያ ዘለዉ ነቲኦም ደገፍቲ ናይ ከም ጣዖት ዘምልኹ ባንዴራ ኢትዮጵያ ሒዞም ምስ ኣምሓራይ ተደምራል ይብሉ። በቲ ከዓ ቋንቋ ቀይሮም ብትግርኛ ከዓ በቲ ከዓ ቋንቋ ቀይሮም ከዓ ንትግራይ ማለት እዩ ተጋሩ ኢና ዝብሉ። እቲኦም ይድመሩ፣ እቲኦም ይድመሩ። እቲኣ ቋንቋ ጥራሕ ንቀይረን ንዓይ ዋላ ሓንቲ ነገር ፈለያ የብሉን ማለት እዩ። ልክዕ ኣብ ትግራይ ኩናት ነይሩ፣ ማይ ኣይኮነን ዝሃርብ ነይሩ ማለት እዩ። ብዙሕ ሽግር ክመፅእ እዩ። ኣንፃር ኩናት ከዓኒ ሰብ ጠጠው ክብል ከሎ ፅቡቅ ነይሩ። ግን ንሕና ከም ሕብረተሰብ ኣንፃር ኩናት ኣይኮንናን ጠጠው ኢልና ማለት እዩ። ዝያዳ ከማን ዓቕሚ ስለ ዘይብልና እምበር ነቲ ኩናት ኢና ኣንበድቢድናዮ። ሕጂ እንድሕሪ ደኣ ካብቲ ኩናት ክትእለ ኮይንካ ሰላማዊ ሰልፊ ይውፃእ ነይሩ። ሰላማዊ ሰልፊ እቶም ደገፍቲ ምስቶም ኣምሓሩ ባንዴራ ዝወረዳ ባንዴራ ምስቶም ኣምሓሩ ሒዞማ ወፁ። እቲኦም ከዓ ምስቶም ተጋሩ ሒዞማ ወፁ። እቶም ካብኦም ፍልይ ዝበልና ከዓኒ እቲኦም ደገፍቲ እኳ ብዙሕ ኣየርክቡልካን እዮም። እቶም ተቃወምቲ ወይ እቶም ደለይቲ ፍትሒ ኢና ዝብሉ ግን ኣነ ፍትሒ ዝደልዩ ኤርትራ ጥራሕ እዮም ዘድምፁ። ንዓይ ግን ተቃወምቲ ክብሎም እየ ዝኽእል። ምክንያቱ ፍትሒ ምድላይ ካሊእ እዩ፣ ምቅዋም ከዓ ካሊእ እዩ። ምቅዋም ንዝኾነ ነገር ኣሉታዊ ጎድንታት ምብዝባዝ እዩ። ፍትሒ ምድላይ ግን ምሻሎ ነቲ ጌጋ ጌጋ ነቲ ቁኑዕ ቁኑዕ ምባል እዩ ማለት እዩ። ወይ ከዓኒ ናይ ሰብ ከዓኒ ምስማዕን እዞም ዓዲ ካቦድ ይብሉ ናይ ሰብ ከዓ ክብሪ ዘለዎ ነገር እዩ ማለት እዩ። እዚ ዝኸይድ ዘሎ ከይዲ ግን ኣይኮነን። ናይ ትግራይ ባንዴራ ሒዝካ ትግራይ ትዕወት ተዘይልካ ናብዛ እንዳ ህግደፍካ። ብጣዕሚ እዩ ዘግርመኒ። ብጣዕሚ ብዛዕባ ህዝቢ ኤርትራ ሲ ኣየብሉን እዮም እዞም ክልተ ወገናት ንዓይ። ኤርትራውያን እዮም። ካብ ኤርትራውነቶም ሓኺካ ከምቲ ንሳቶም ዝህቡኻ ክትቦም ኣይትኽእልን ኢኻ። ኤርትራውያን እዮም። ብጣዕሚ በቃ እንድዒ ዘይተመለሰ ሕቶ እዩ። ሓደ ሓደ ግዜ ክሓስቦ ከለኹ ዝኾነ ነገር ክርኢ ከለኹስ ብጣዕሚ ይግረም። ሕስብ ተቢልየስ ዋላ በቃ ምእማን ትስእን ማለት እዩ። ምክንያቱ ምስኦም ባንዴራ ናይ ትግራይ ሒዝካ ትግራይ ትዕወት ተዘይልካ ወይ ብዛዕባ ትግራይ ገለ ነገር ተዘይልካ ህግደፍ ኢኻ ብሉኻ። መለክዒ ወይ መምዘኒ ግን ኣይኮነን። ትርሓስ ሓፍተይ፣ ሕጂ እዞም ከምኡ ዝብሉ ዘለዉ እዞም ትነግርኒ ዘለኺ ኤርትራውያን ዝመስሉኺ ዝነበሩ ትግራዎት ድዮም ዋላ ኤርትራውያን ኮይኖም ንትግራይ ዝፈትዉ እዮም? ኖ፣ ሕጂ እንታይ ኣሎ መሲልካ ዮናታን ሓወይ፣ ኣነ ኤርትራዊት እየ። ኤርትራዊ ስነ ልቦና እንድሕር ደኣ ዘይብለይ ግን ትርጉም ዘለዎ ነገር ኣይኮነን ማለት እዩ። ኣብ ቃልሲ ህዝቢ ተረዲእኪ፣ ኤርትራ ግን እቶም ጠቕስዮም ዘለኺ ሕጂ ሲ ኤርትራውያን ድዮም ዋላ ትግራዎት እዮም? ዋ ኤርትራውያን ኣለዉ፣ ተጋሩ ከ ኣለዉ። ኦኬ። ኤርትራውያን ኣለዉ፣ ተጋሩ ከ ኣለዉ። ሕጂ እንድሕር ደኣ ርኢኻዮ ዋላ ካብቲ ናይ ቅድም ንኣብነት እቲ ቃልሲ ናይ ህዝቢ ኤርትራ እዩ ነይሩ፣ እቲ ዝሓለፈ ብረታዊ ቃልሲ ማለት እዩ። ህዝቢ ብዓድን ብበረኻን እዩ ተቃሊሱ ማለት እዩ። ሕጂ ኣብቲ ውሽጢ ህዝቢ ኤርትራ ግን ምስ ኣምሓራይ ዝወገኑ ነይሮም፣ ቃኘው ዝኾኑ ነይሮም፣ ኢሰጳ ጦር ሰራዊት ዝኾኑ ነይሮም። እቲ ናቶም ስነ ሓሳብ ወይ እቲ ናቶም ስነ ልቦና ኤርትራውያን እዮም፣ ግን ናይ ኤርትራዊ ነገር የብሎምን ማለት እዩ። ሕጂ ኤርትራውያን እንድሕር ደኣ ኮይኖም እዚኦም ከዓኒ ናይ ኤርትራዊ ስነ ልቦና፣ ናይ ኤርትራዊ ስምዒት እንድሕር ደኣ ሃልይዎም እዩ ከምኡ ክኾኑ። ከምኡ እንተኢልካ ሻዕብያ ኢኻ ምብካ። ሻዕብያ ክብሉ ናይ ሓቂ ሓሽ ብጣዕሚ እየ ዝሕጎስ። ምክንያቱ ብጣዕሚ እየ ዝሕጎስ ሻዕብያ ክብሉ ከለዉ። እዚ ብህንካ ተረኽበ ስቕ ኢልካ ኣምፃእ ኣቢልካ ልጥፍ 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 ኣቢልካ ዘየለ ነገር ግን ምልክት ድኻም ኮይኑ እዩ ዝስማዓኒ ማለት እዩ። إذاعة إرينا، صوت مستقل لإريتريا. ትርሓስ ሓፍተይ፣ ሕጂ ኣብ እስራኤል ብዙሕ መንእሰይ እዩ ዘሎ። ቅድሚ ሕጂ እውን ኣብኡ ኣነ መፂአ ክሪአኩም ከለኹ ዳርጋ እቲ ኣብ እስራኤል ዝነበረ ደላይ ፍትሒ፣ ደላይ ፍትሒ ክንብል ከለና ሕጂ ነቲ ተጨኩኑ ዘሎ ህዝቢ ኤርትራ ፍትሒ ዝደሊ ከም ዝነበረ እየ ዝፈልጥ። ሕጂ ግን ከምዚ ካባኺ ካብ ድምፂ ክሰምዖ ዘለኹ ቁሩብ እቲ ዋላ ንርእሱ ደላይ ፍትሒ ዝነበረ ሰላማዊ ሰልፊ ክበሃል ከሎ እዚ ዘይበሃል ህዝቢ ወፂኡ ምእንቲ ህዝቢ ጠጠው ዝብል ዝነበረ ኣብ ክልተ ተገሚዑ ኣሎ፣ ሓቀይ? እያ፣ ትኽክል ኣለኻ። ኣብ እስራኤል ብዙሕ መንእሰይ ኣሎ ነይሩ፣ ሕጂ እውን ብዙሕ መንእሰይ ኣሎ ማለት እዩ። ዝያዳ እቲ ናይ ሓይሊ ናይ ደንበ ፍትሒ እውን ኣነ ምንጪ ካብ እስራኤል እየ ዝብል ማለት እዩ። ምክንያቱ ካብ እስራኤል ዝነበሩ መስዋእቲ ክኸፍሉ ክሳብ ኢትዮጵያ ንቃልሲ ዝወረዱ ነይሮም። ብዙሓት መንእሰያት ተጠርኒፎም ፋሕ ዝበሉ ተስፋ ዝቆረፁ ኣለዉ ማለት እዩ። ብሓቂ በቃ መቐይሮ ናይ ቃልሲ ክኸውን እዩ ዝብል እሙንቶ በዞም ኣብ እስራኤል ዝነበሩ መንእሰያት ወይ ዘለዉ እዩ ነይሩ ማለት እዩ። ብሓፈሽኡ ክትሪኦ ከለኻ ግን ብክልተ ነገር እየ ዝሪኦ። ዋላ ክንድቶም ኩልና እንተዘይኮይኑ ሓደ ርብዒ ዝኾኑ ተጋሩ ኣለዉ ብስም ኤርትራውያን ዝኣተዉ ማለት እዩ። ሕጂ ኣብ ከምዚ ናይቲ ልምዓት ትግራይ ገለ ኢሉ ምስ ተገበረ ኢኻ ትኣምን ማለት እዩ። ዝያዳ ጎሊሖም ኣብቲ ናቶም ናይ ትግራይ ጥርናፈ ምስ ረኣኻ ኢኻ ትኣምን ማለት እዩ። ሕጂ ሰላማዊ ሰልፊ ዝያዳ ሓይሎም ክወፁ ከለዉ ምስቶም የእምሮኦም ዝተሳሕበ ምስ ሓድሽ ሃዋህው ከም ንፋስ ዝኸዱ ውሕዳት ኣይሰኣንን እዮም። እቲ ዝበዝሐ ግን ኣነ ቀይሩ ክብል ኣይክእልን እየ። ምክንያቱ ኣብዚ ሰዓት እዚ ክንደይ ሰባት፣ ክንደይ ዓቕሚ ዘለዎም፣ ክንደይ ምሁራት፣ ክንደይ ፈላጣት፣ ክንደይ መንእሰያት ናይ ለውጢ ሓይሊ ዝነበሩ ኣፅቂጦም ዘለዉ እውን ኣለዉ ማለት እዩ። ሕጂ ንኩላቶም ከምኡ ክትብል ኣይትኽእልን ኢኻ። ግን ኣብዚ ዓዲ ኣብ እስራኤል ብዙሓት ተጋሩ ኣትዮም እዮም ማለት እዩ ብስም ኤርትራውያን። ከምኡ ኮይኑ ንዓይ ይስማዕኒ። ምክንያቱ ካብቲ ዝእከብዎ ናይ ተጋሩ ክትርኢ ከለኻ ማለት እዩ፣ እዞም ሰባት እዚኣቶም ኤርትራውያን ኢሎም እንድሕር ኣትዮም ፀኒሖም ናይ ትግራይ ዝኾነ ነገር ምስ መፀ ግን ብብዝሒ ስለ ዘለዉ እዩ። ሕጂ ነቲ ብማዕዶ ዘሎ ከምኡ ኮይኑ ይስምዖ እምበር ኣሎ እዩ፣ ብዙሕ መንእሰይ እዩ ዘሎ። እቲ ዝወፅእ ዘሎ ሰላማዊ ሰልፊ ክትሪኦ ከለኻ ግን በቲ ናይ ቀደም ኣናፃፂርካ ኣሎ ክትብል ኣይትኽእልን ኢኻ። ብዙሓት ትግራዎት ከም ኤርትራውያን ዝፍለጡ ኣብዛ ሰዓት እዚኣ ግን ትግራይ ትዕወት ክብሉ ከለዉ ንስኺ ከዓ ኣንፃሮም ስለ ዝተሰኣኺ ፈቲኺ ከይፈቲኺ ናብ ህግደፍ ዶ ትድፍእ ኣለኺ ዋላ ከመይ? እስከ እዚኣ ኣብርህለይ። ኖ፣ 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 ኖ። ሕጂ ብዙሓት ተጋሩ ኣለዉ። ብዙሓት ኤርትራውያን ከዓኒ ስነ ልቦና ናይ ከምኡ ዓይነት ኣተሓሳስባ ዘለዎም ኣለዉ። እቲ ኤርትራዊ መንነት ስናዕ ብዙሕ ኢኻ ትርኢ ማለት እዩ። እዚ ኣብ እስራኤል ጥራሕ ዘይኮነ እቲ ኣብ ሶሻል ሜድያ ብሓደ ንሪኣ ክሳብ ዘለና ኣብ ኩሉ ኣሎ ማለት እዩ። ብሓፈሽኡ ግን ኣነ ብኸመይ እዮም እሞ ኬን ከምኡ ይብሉ፣ ናብ ህግደፍ የፀጉዑኻ፣ ብዛዕባ ትግራይ ዘይደረፍኪ፣ ኣበየሎ እቲ ፍቕሪ ሕሸና፣ ኣበየሎ እቲ ሰብኣውነት፣ ብዙሕ እዮም ዝብሉ ማለት እዩ። ሕጂ ሳልሳይ ኣካል ዘይተፃረየ ብቤላ ቤለው እዩ ኩሉ እምበር ዝተጨበጠ ነገር ኣነ ዋላ ሓንቲ ነገር ዝረኣኹ የብለይን ማለት እዩ። ብልክዕ ኣብ ትግራይ ኩናት ተገይሩ ማይ ኣይኮነን ዝሃርም ነይሩ ማለት እዩ። ቡምባን መዳፍዕን እዩ ዝኣልም ነይሩ ማለት እዩ። ንፍጡር ኣይትምነየሉን ኢኻ ነቲ ህዝቢ ማለት እዩ። ብሓፈሽኡ እቲ ናይ ፖለቲካ ከይዲ ንውድብን ንህዝብን ክፈላልዩ እንድሕር ደኣ ዘይክኢሎም ኣብቲ ናታቶም ኣጀንዳ ናይቶም ዝወሓዱ ኣብ ሶሻል ሜድያ ብዙሓት መሲሎም ክረኣዩ ይኽእሉ ይኾኑ ወይ ክፀርፉ ከለዉ ወይ ዝኾነ ማለት እዩ። ብሓፈሽኡ ግን ኣነ ክሪኦ ከለኹ ኣነ ካብታ ናይ ቀደም መትከለይ ንቕ ኣይበልኩን። ናብ ህግደፍ ተፀጊዖም ትማሊ ህግደፍ እየ ነይረ ኣብ ኤርትራ ከለኹ፣ እቲ ህግደፍ ዝበሃል ፓርቲ ክሳብ ዝሃለዎ ማለት እዩ። እንቋዕ ናብ ትግራይ ኣየስገሩን እምበር። ኣብዚ ክሪኦ ከለኹ ግን ምሻሎ ንውድብን ንህዝብን ክፈላሊ ዘይክእል እንተኮይኑ፣ ኣብ ኤርትራ ውድብ ህግደፍ ዝበሃል ውድብ ኣሎ፣ ንህዝቢ ኤርትራ ግን ኣይውክሎን እዩ። ኣብ ኢትዮጵያ ከዓ ኣብ ትግራይ ከዓ ህወሓት ዝበሃል ውድብ ኣሎ፣ ንህዝቢ ትግራይ ግን ኣይውክሎን እዩ ብናተይ ኣተሓሳስባ ማለት እዩ። ምክንያቱ ህዝብን ውድብን ሓደ ኣይኮኑን። እቶም ውድባት ወይ እቶም ስርዓታት ፅባሕ ተቐንጢጦም ተኣልዮም ዝኸዱ እዮም፣ እቲ ህዝቢ ግን ነባሪ እዩ። ሕጂ ናይ ዶክተር ኣብዲ ዝበሃል ዝወዲ እሱ እዛ ሰላም ኢሉ ኩናት ዘርኢ ዘሎ ሰብኣይ እሱ ነህለ ሕጂ ናይ ብልፅግና ማለት እዩ። ብልፅግና ካሊኦም፣ እቶም ህዝቢ ኢትዮጵያ ከዓ ካሊእ። ብመሰረቱ እቶም ህዝቢ ኢትዮጵያ ብዙሓት እዮም፣ እቶም ኣብቲ ዓዶም ዘለዉ ፓርትታት ግን ካሊኦም። ንኣብነት ትማሊ ደርጊ ነይሩ ኣብ ዓድና፣ ደርጊ ፓርቲ እዩ። ደርጊ ክሃድም ከሎ እቲ መንግስቲ ፈሪሱ፣ እቶም ኣብ ዓድና ዝተማረኹ ሰራዊት ግን ኣካል ህዝቢ ኢትዮጵያ ስለ ዝኾኑ ኢትዮጵያውያን ተባሂሎም ምሩኻት ኮይኖም ከም ህዝቢ ከም ሲቪል ህዝቢ ከዓ ንዓዶም ተመሊሶም ማለት እዩ። ሕጂ ኣብዚ እቲ ርድኢት ፍልሊ። ምክንያቱ ንውድብን ህዝብን ክፈላሊ እንድሕር ደኣ ዘይንኽእል ኮይንና ንኩሉ ብሓደ ዓይኒ እንድሕር ደኣ ንሪኦ ኣለና ኣብዚ እዩ እቲ ፍልሊ። ምክንያቱ እቶም ኣብ ኢትዮጵያ ዘለዉ ሰበ ስልጣን ዋላ እቲ ዓድና ዘሎ ብደም ዝጨቀው እዮም ንዓይ፣ ንህዝቢ ዘይኮኑ ከዓኒ ንስልጣኖም። ብዛዕባ ህዝቢ ዝሓሊ ኣብ ኣፍሪቃ የለን። ኣብ ኣፍሪቃ ብዛዕባ ህዝቢ ዝሓሊ ኣብ ቀርኒ ኣፍሪቃ የለን። ኩሎም ነንስልጣኖም እዮም። ሕጂ እቶም ህዝብን እቶም ኣብ ስልጣን ዘለዎም ክፈላልዩ ኣይከኣሉን። ስለዚ ኣነ ምስቲ ውፅዕ ህዝበየ። ህግደፍ ተኢሎም ይበሉ ዋላ ሓንቲ ነገር፣ ሻዕብያ ኢሎም ክፀርፉኒ ብጣዕሚ እንድየ ዝሕጎስ። ህዝባዊ ግንባር ወይ ሻዕብያ ኢሎም ክፅውዑ ከለዉ ሲ ብጣዕሚ ክትሕጎስ፣ ብጣዕሚ ክትሕበኒ። ሻዕብያ ክብሉኒ ከለዉ ብጣዕሚ እየ ዝሕጎስ። እወ፣ ስለምንታይ ክትሕጎስ እስከ ንገርኒ። ኦኬ፣ ፅቡቅ። ሻዕብያ ማለት ህዝቢ ኤርትራ እዩ ንዓይ። ኣብዚ ዩቱበይሲ ኣነ ጀብሃ እየ፣ ኣነ ሻዕብያ እየ፣ ኣነ ህዝባዊ ግንባር እየ ኢለ ዝሰራሕክዎ ስራሓውቲ ኣሎ። ምክንያቱ ካብቲ ህዝቢ ዝወፀ፣ ካብቲ ህዝቢ ካብ ባዶ ነገር ዝመፀ፣ ነዛ ኣነ ንስኻን ዘለናዮ ንዓይ ንዓኻን ዝፅበየና ሓላፍነት ብዙሕ ነገር ኣሎ። ሻዕብያ እቲ ተጋዲሉ ካብ ፅፍሩ ብፅፍሩ ተጋዲሉ ናፅነት ልእላዊት ሃገር ዝወነነ፣ እቲ ናይ ምሕደራ ሽግር እቲ ናይ ካልእ ካልእ ከዓኒ ኣነ ንስኻን እዞም ኣሕዋትናን ኢና። ንሕና ክንዲ ኣብ ውሽጢ ዓዲ ኮይና ወይ ኣብቲ ናይ ሱዳን ናይ ኢትዮጵያ እዛ ሕጂ ትጋሩ ኢና ዝብልዋ እታ ትግራይ ገዛና እያ ዝብልዋ ዘለዉ ኣብኡ ኮይና ኣብ ሱዳን ኮይና ኢና ተቀይሮ ክንገብር ነይሩና። ምክንያቱ ታራ ዝሓተና ነገር ነይሩ። ክንገብሮ ግን ንሕና ኣይከኣልና። እቲ ዓድና ዘሎ ስርዓት ጥራሕ ኣይኮነን ተሓታቲ፣ ንሕና እውን ተሓተቲ ኢና። ኩልና ነፍሲ ወከፍና ሃዲምና ወፂና ንሕዋትና ኢና ሃዲምና ማለት እዩ። እሶም ግን ሃዲሞም ኣይኮኑን ወፂኦም፣ ኣብ እግሪ ገረብ ቆፅሊ በሊዖም ማይ ፀሚኦም እዮም ኣትዮም። ስለዚ ተባዓትን ጀጋኑን ስለ ዝኾኑ ኣነ ጓሎም ብምዃነይ ሕብንቲ እየ። ሻዕብያ ተኢሎምኒ ኣነ ይሕጎስ እምበር ኣይሓርቕን እየ፣ ብጣዕሚ እየ ዝፈትዋ። إذاعة إرينا، صوت مستقل لإريتريا. ሕጂ ትርሓስ ሓፍተይ፣ ትግራይ ወይ ሞት ዝብሉ ኣለዉ። ገሊኦም ትግራዎት ብሽም ኤርትራውያን ዝኣተው እዮም ኢልክኒ። ኤርትራውያን ኮይኖም ንስኺ ትፈልጥዮም ከ ትግራይ ወይ ሞት ክብሉ ከለዉ ከመይ ትርእዮ? ዋላ ሓንቲ ነገር እንታይ እሞ ክብል እየ፣ ኣዲኣ ገዲፋሲ ሓትና ትናፍቕ ይብሉ። እዚ ቅልል ዝበለ እዩ ማለት እዩ። ገዛኻ ፍሪስካ ዶ ዕና እንዳማትካ ህነፅ እዩ? ኣነ ብጣዕሚ እዩ ዝገርመኒ። ንሕና ዝተሰርሐት ሃገር እያ ዘላትና። ንሕና ብጣዕሚ ዕድለኛታት ኢና። ተጋሩ ግን ሃገር ክሰርሑ ላዕልን ታሕትን ይብሉ፣ ሃገር ክሰርሑ ደም ይኸፍሉ ኣለዉ። ነታ ዝተሰርሐት ሃገርና ግን ንሕና ኣክንዲ ብፍቕሪ ብሓድነት ነቲ ስርዓት ገንጢልና ዋንነትና ክንገብራ ንኽእል ሲ ኣብ ጓል መገዲ ንመፅእ። እንድሕር ደኣ ሃዲእኻ ርኢኻዮ ከዓ ኣብ ኢትዮጵያ ናይ ቀቢላ፣ ናይ ሃይማኖት፣ ናይ ዓለት፣ ናይ ቋንቋ እዩ ብመሰረቱ። ፍቲ ኣፍሪቃ ዋላ ክብል እንተኸኢለ ማለት እዩ። ለውጢ ክነምፅእ ዘይንኽእል ከዓ ሓደ ካብቲ ሽግርና ከዓ ንሱ እዩ። ሕጂ ንዓይ ክረኣየኒ መንግስቱ ነይሩ፣ ሃይለ ስላሴ መፂኡ፣ ሃይለ ስላሴ ነይሩ፣ ኣሉላ ነይሩ፣ ከምኡታት እንዳበለ እዩ ዝቕፅል። ደምነት ኣብ ኢትዮጵያ ኣየቋርፅን እዩ። ኣብ ኤርትራ ከዓ መግዛእቲ ኣየቋረፅን። ያ እቲ መግዛእቲ ብደቆም ይግዝኡ ኣለዉ። ብደቆም ይግዝኡ ኣለዉ። ያው እቲ ባርነት ኣሎ። ግን ንሕና ሃገር ኣላትና፣ ዝተሰርሐት ሃገር። እወ፣ ግን ማና ዝሕፈሳ ፅብቕቲ ዓዲ ኣላትና። ትርሓስ ሓፍቲ። ሃገር ኣላትና፣ ገዛ ኣለና፣ ንፈትዋ ናትና፣ ከም ሃገር ትፍለጥ፣ ክንነብረላ ኣይከኣልናን፣ ክንከብረላ ኣይከኣልናን። You know? እዚ ናህና ስንፍና እዩ፣ ዮናታን ሓወይ። እሞ ሕጂ ትግራይ ትዕወት ኢልካ፣ ተጋሩ ስልጣን ከረክቡኻ ምጽባይ ኮይኑ እዩ ንዓይ ዝስምዐኒ፣ ንገለገለ ክሪኦም ከለኹ። ምኽንያቱ ንቃልሲ ህዝቢ ኤርትራ እንድሕር ደኣ ኮይኑ፣ ናብ ኣስመራ፣ ናብ ባጽዕ፣ ናብቲ ካልእ ቦታታት ናበይ ምስ ተደርበየ ቡምባስ፣ ምስ መድፍዕ ድዩ ተደርብዩ ቡምባ ምስ ተተኮሰስ፣ በቃ ብጣዕሚ ተሓጒሶም ትሪኦም ማለት እዩ። እሞ እቲ ቃልሶም ንህዝቢ ኤርትራ ዶ ኣይኮነን እዩ? ምኽንያቱ ኣነ ፍትሒ ክደሊ ከለኹ ነቲ ኣብ ጥቓይ ዘሎ ደጋፋይ እውን እቲ ኣነ ዝደልየ ሓርነት ከምፀሉ እየ። ኣነ ክቃለስ ከለኹ ውልቃዊ ወፅዓ ኣለኒ ኢለ እየ ዝቃለስ። ቃልሲ ናይ ውፅዓት እዩ። እቶም ውፅዓት ሓቢሮም ከዓኒ ፍትሒ የምፅኡ። እቲ ፍትሒ ዘምፅዎ ግን ንውልቆም ዘይኮነስ ነቶም ኣብ ከባቢኦም ዘለዉ ማለት እዩ። ንዓይ ከምኡ ኮይኑ እዩ ዝርደአኒ። ንኸዶ ዘለና ጉዕዞ ግን እንዴ? እዋ፣ ትርሓስ ሓፍተይ፣ ይርዳእኒ እንድዩ። ብጣዕሚ ኮምፕሊኬት ዝኾነ ነገር እዩ፣ ተረዲእክኒ? ንኣብነት ሕጂ፣ ኣብዚ ሰዓት እዚ እንድሕር ርኢኽዮ፣ ብሰንኪ እዚ ተወሊዑ ዘሎ ሰሓቦ ክተቶ፣ ኢትዮጵያን ናትና መንግስቲ ወይ ስርዓት ኣብ ኢትዮጵያ ኣትዩ ኣንጻር ተጋሩ ተቓሊሱ፣ ንመንግስቲ ኢትዮጵያ እናሓገዘ፣ ኣንጻር ትግራዎት ዝገብሮ ዘሎ ሲ፣ ቀሊል ኣይኮነን። ሶ፣ ሕጂ ከም ጸላእቲ እዮም ዝርእዩና ዘለዉ፣ እንድሕር ትዕዘብዮ ኣሎ ኮይንኪ። ጽባሕ ንግሆ ሕነ ክፈድዩ ምስ ዝደልዩ እንታይ ክንገብር ኢና? ከመይ እዩ ናትኪ ስታንድ ኣብዚ? ክገርመካ እየ፣ ንሓይ ኣነ ጓል ዓዲ ቀይሕ፣ ሚካኤል ሕዳር ነይሩ፣ ቅድሚ ክልተ መዓልቲ ኣብዚ እንዳ ሰዓሪ ዝበሃል ኣሎ። ከምዚ ናይ ሓሺሽ ሕሙማት ገለ ትረኽበሉ ማለት እዩ። መግቢ ሒዘ ከይደሲ፣ ሓደ ወዲ ሕጂ እዚኣ ካርታ ኤርትራ ኣላ ኣብዛ ክሳደይ፣ ቁልሕ ኢሉ ጠሚቱኒ፣ "ትርሓስ ዲኺ?" ኢሉኒ፣ ጸበል ናይ ቅዱስ ሚካኤል እንዳበልኩ ኣብቲ እንዳ ሰዓሪ ምሸት እዩ መግቢ ዕድል ነይረ። "ሰብኣውነት ኣለኪ ኣይብልን እየ ነይረ፣ ብጣዕሚ ፈንፊነኪ" ኢሉኒ ማለት እዩ። ሕጂ ቁርብትለይ ከዓ ጥዒሙ እዩ። ስለምንታይ ኢለዮ? ምኽንያቱ ሲ ንሕና ተጋሩ ኢና፣ ኣሕዋትኩም ኢና ኤርትራውያን። ንሕና እንዳጠፋእና ከለና ሲ ንስኺ ግን ካብዞም ኩሎም ስነ ጥበባውያንስ ትግራይ ትዕወት ኣይበልክን፣ ብዛዕባ ህዝቢ ትግራይ ኣይደረፍክን ኢልኒ። ክምስ ኢለ ደሓን ምስ ግዜ ክትፈትወኒ ኢኻ፣ ሕጂ ግን ቀዲምካ ኣይትፍረድ ኢለ ማለት እዩ። ሕጂ፣ ዮኒ ሓወይ፣ እቲ ህዝቢ እዩ ወሳኒ። እቲኦም ስርዓታት ከምዚ ዝብለካ እዩ፣ ብዛዕባ ስልጣኖም እምበር ብዛዕባ ህዝቢ ኣይሓሙን እዮም። መራሕቲ ህወሓት ጸላእቲ ህዝቢ ኤርትራ እዮም። መራሕቲ ህግደፍ ከዓ ጸላእቲ ህዝቢ ትግራይ እዮም። እዚ ኩሉ ግዜ ዝደጋግሞ እዩ። ምኽንያቱ፣ እሳቶም ሒነ እዮም ዝፈዳደዩ ዘለዉ። ኣብ ናይ ስልጣን ውድድር እዮም ዘለዉ። ህግደፍ ክህሉ እንድሕር ደኣ ኮይኑ ህወሓት ክጠፍእ ኣለዎ። ህወሓት ክህሉ እንድሕር ደኣ ኮይኑ ከዓኒ ህግደፍ ክጠፍእ ኣለዎ። ሕጂ፣ ናይዚ ብልጽግና ተወሲኽዎም ማለት እዩ። ምኽንያቱ እቲ ዝሓለፈ ዓመታት ርኢናዮ ኢና፣ ሕጂ እውን ኣሎ ማለት እዩ። ሕጂ እዚ ዘሎ ደምነት ጽባሕ ዕዳ ክኸፍሉ እንድሕር ደኣ ኮይኖም፣ ብድሕሪኡ እውን ዕዳ እንዳተኸፈለ እዩ ክነብር ማለት እዩ። ሕጂ እዚ ትግራዋይሲ ሓቲቱኒ ማለት እዩ። ትማሊ ኣብ በዓል ባሮንቱ ኣነ ከምዚ ዝነበረ ኣምፂአ ክምልሰሉ ኢለ ኣይኮንኩን ማለት እዩ። ብዙሕ ነገር እዩ ተገይሩ። ሕጂ ከዓ ኣብ ትግራይ ብዙሕ ነገር ተገይሩ ይበሃል ኣሎ ማለት እዩ። ምኽንያቱ ወተሃደርን ኩናትን እንድሕር ደኣ ዝኣተወ ኮይኑ ግድን እዩ ብርሰት ክህልዎ ማለት እዩ። ጌጋ ብጌጋ ግን ክትካእ ኣይክእልን እዩ። ኣብ ህዝብታት ከዓ ፅልኢ የለን፣ ኣብቶም ስርዓታት እምበር። ሕጂ ከምኡ ምስ በልኩ ኣነሲ ነቦኺ ተዝቐትለልክሲ እንታይ ምገበርኪ ኢሉኒ። ነቦይ ቀቲልካለይ ኢለ ንዓኻ እንድሕር ደኣ ቀቲለልካ ከዓኒ፣ እንድሕር ቀቲለካ ከዓ ደቅኻ ንደቀይ ክቐትልዎም እዮም። ኣብ ደምነት ክነብር ስለ ዘይደሊ ኣነ ምሳኻ ዓርቂ እየ ዝብል ኢለዮ ማለት እዩ። ኣብ መወዳእታ ሰላም ኢሉኒ ከይዱ። ሕጂ እቶም ህዝብታት እውን ምናልባት ኣብ ሶሻል ሜድያ፣ ብኾፎም ዝሑል ማይ እንዳሰተዩ ብዙሕ ነገር ክብሉ ይኽእሉ እዮም። ህዝቢ ኤርትራን ህዝቢ ትግራይን ግን ዝተዋለደ ሕብረተሰብ እዩ። ኣብ ከምኡ ኣለዎ ኣይብልን እየ። ምናልባት፣ መራሕቲ ህወሓት ሕንኔታ ክህልዎም ይኽእል ይኸውን። እንተሃለዎም ዋላ ንኸተግብርዎ፣ ብሚእታዊት ገምጋም ክትበሉ ኣሸጋሪ እዩ። እዚ ኩሉ ደምነት ከፊሎም ጌና ናብ ኢትዮጵያ ተቋፃፂሮም ተመሊሶም ንኤርትራ ክኣትዉ ከለዉ ማዕረ ክንደይ ከ ሓይሊ ኣለዎም? እታ ዘስተናዖ ማዕረ ክንደይ ሓይሊ ኣለዎም? እንድሕር ደኣ ንኩናት ኢሎም ከይዶም፣ ሒነ ክፈድዩ ኢሎም ከይዶም እውን ግብረ መልሲ ክወሃብ እዮም። ኣብ ባርነት ክነብሩ ኣይደልን እዮም። ንሕና ከም ኤርትራውያን ብዛዕባ እቲ ህዝቢ ዝጠፍእ ዘሎ፣ ብዛዕባ እትዮም ለውጢ ክንዲ ንሓስብ፣ ብዛዕባ ናይ ትግራይ ካልእ ኣጀንዳ ተሰኪምና ካብ ኮለል ምባል፣ ኣነ ፅባሕ ዕርቂ ገይሮም ጠጠው ክብሉ እዮም ዝብል ግምት ኣለኒ ማለት እዩ። እቲ ኩናት ሕነ ተፋዳድዩ ክቕፅል እዩ ዝብል እሙንተ የብለይ። ውሑዳት ብስምዒት ሆይ ሆይ ክብሉ ይኽእሉ እዮም። እቲ ናይ ስምዒት ናይ ትማሊ ዝነበረ ሳልሳይ ወራር ረአዮ። ንሱ ተቐይሩስ ኣበይ ናይ ደረጃ በፂሖም ኣለዉ ማለት እዩ። ስለዚ ሒነ ብሒነ ክፍደ እዩ ዝብል የብለይን። ፕሮፓጋንዳ ክጥቀምሉ ብዙሕ ነገር ክህሉ ይኽእል ይኸውን። ንቤላ ቤሎም ማለት እዩ። ግዜ ዘይቅይሮ ነገር ስለ ዘየለ ግን ኣነ ክኸውን እዩ ዝብል እሙንተ የብለይን። እንድሕር ደኣ ከምኡ ገይሮም ትማሊ ትማሊ መራሕቲ ናይ ህወሓት ሓደ ካብኣቶም ትማሊ ትማሊ ኣብ እታ ቪድዮ ክሰደልካ እየ ናይቶም ሰብኣይ። ኣብ ኤርትራ ሰብ የለን፣ ክሰደልካ እየ እታ ቪድዮ። ኣብ ኤርትራ ሰብ የለን፣ እታ ሃገር ይወፅእ ኣሎ፣ ሰብ ሓንሳእ ፅንሑ ንበሃል ኣለና ኢሎም። ድኽምቲ ኤርትራ ክርእዩ ይምነዩ ነይሮም መራሕቲ ህወሓት። ምክንያቱ ፀላእቲ ህዝቢ ኤርትራ እዮም፣ ፀላእቲ ህዝቢ ኤርትራ እዮም። መራሕቲ ህግደፍ ከዓ ፀላእቲ ህዝቢ ትግራይ እዮም። ፅንሕ ኢሎም ግን ሰራዊትኩም ሓዙልና ኢሎም። ሕጂ ከዓ እዚ ኩሉ ደም ኣብ ትግራይ ከፊሎም እንደገና ንዓዲ ኣምሓራ ከይዶም ተመሊሶም ናብ ኤርትራ ክኸዱ እንድሕር ደኣ ኮይኖም እዞም ሰባት ሰባት ዘይኮኑስ ሓፃውንቲ እዮም። ኣብ ኩናት እዮም ከዓ ክነብሩ፣ ኣብ ደምነት እዮም ከዓ ክነብሩ። ምስ ህዝቢ ኤርትራ ዕርቂ ገይሮም እንድሕር ደኣ ቀፂሎም ግን እቲ ዝበለፀ ሰላምን እቲ ዝበለፀ ህይወትን ክኽእል ይኸውን እዩ። ስለዚ እዞም ሰባት እዚኣቶም እውን ኣብ ኩናት ክነብሩ እዮም ዝብል ግምት የብለይን። እቲ ህዝቢ ሕማቕ እዩ ረኺቡ። ጠንቂ ከዓ ናይቶም ሰበ ስልጣን እዩ፣ ናይ ህዝቢ ኣይኮነን። ስለዚ የናሓወይ ኣብ ህዝብታት ደኣ ኣሎም ፅልእን ቅርሕንትን ዝነዝሑ ዘለዉ ናይ ዓሌት ናይ ሃይማኖት ስቕ ኢልካ በቃ ዋጋ ዘይብሉ ነገራት ኣብ ሰብኣውነት ዘለዎም ሃገራት ተሰዲዶም፣ ሰብኣውነት ዘይብሉ ኣተሓሳስባ ናብ ዓሌት ናብ ቋንቋ ናብ ሃይማኖት ኣውሪዶም ደኣ ኣሎም እዞም ኣሕዋትና ዝህውትቱ ዘለዉ እምበር ግዜ ዝምልሶ ሕቶ እዩ። ኣብቲ ትሕቲ ግዜ ግን ኣነ ኣብ ደምነት ክነብሩ እዮም ዝብል እሙንተ የብለይን። ምክንያቱ መፃኢ ናይ ወለዶታት እውን ንዕኦም ከድልዮም እዩ። ሕጂ ኣስመራ እንድሕር ደኣ ኣትዮም ግን ዝያዳ ንህዝቢ ኤርትራ እውን ከሐርንዎን ከቆጥዕዎን እዮም። ዋላ እዚ ተቃዋማይ እየ ዝብል ዘሎ ኣነ ንሰራዊተይ ግዳይ ዝኾነ እየ ዝብል፣ ሰራዊተይ ሲ ግዳይ ኮይኑ እየ ዝብል፣ ተገዲዱ ኣትይዎ እየ ዝብል። ምክንያቱ እዞም ወተሃደራት ሕጂ ነይሮም ትማሊ ሎሚ ኣብ ስደት ኣብ ዲያስፖራ ኮፍ ኢሎም ኣብ ኮምፒተር፣ ሰራዊት ኤርትራ ኣራዊት ደቂ ሓራም እዚኦም ዶ ኣሕዋትና ክኾኑ ነይሮም ጋሕ ክብሉ ነይርዎም ዝብሉ መራሒ ጋንትኦም ኣይኮነንሲ መራሒ መስርዖም ዕጥቅኻ ውርድ ሰጥ በል ክብሎም ከሎ ዕጥቆም ፈቲሖም ከላሽኖም ኣቐሚጦም እዮም ሓፍ ሰጥ ዝብሉ ማለት እዩ። ኩሉ ሰብ ብኤርትራ ዝመፀ እዩ። ኣመፃፅኡ ከዓ ኩሉ ሰብ ይፈልጥ እዩ ማለት እዩ። ብፍላይ ኣብ ውትድርና ዝነበረ። ኣነስ እኳ ኣምላኽ ይመስገን ኣብ ኩሉ ይበፃሕኹነ ማለት እዩ። ሕጂ በቃ ፅልኢ ጥራሕ እዮም ዝነዝሑ ዘለዉ እዞም ሰባት እምበር ዋላ ሓንቲ ነገር የለን። ህዝቢ ኤርትራን ህዝቢ ትግራይን ኣብቲ ዶብ ሰላም ክኸውን እዩ። እቶም ስርዓታት ከዓ ኣብ ደምነት ክነብሩ ኣይክእሉን እዮም። እንተ ሕጂ ግን ይሓድ ይብዛሕ ደም ከጥፍኡ ይኽእሉ እዮም። እቶም ሰበ ስልጣን እውን ዝያዳ ነቲ ሕብረተሰብ ብዙሕ ነገር ክብሉ እዮም። ኣዴታትና ኣጥባተን ተቆሪፀን ከምዚ ኮይኑ ከምዚ ኮይኑ ከምዚ ኮይኑ ከምዚ ኮይኑ ኣሎ ምስቲ ክውንነት ዘለዎ ማለት እዩ። እቶም መንእሰያት ብዙሕ ክብሉ ይኽእሉ እዮም። ኣነ ዝገርመኒ ግን ናይቶም ኤርትራውያን ፎርጂ ተጋሩ ኣለዉ። ፎርጂ ተጋሩ ያእያ ብቋንቋ ሃገር ክሰርሑ ከይደ ኣነ እንድዕ በቃ ካብ ተዓቕሞም ምፅራፍ እያ። እታ ፀርፊ ከዓ ለሚደ ኣለኹ። እዞም ፎርጂ ተጋሩ እዮም ነዚ ጉዳይ ዘብልዎ ዘሎ እምበር ካብቶም ዲሲፕሊን ስነ ስርዓት ዘለዎም ተጋሩ እውን ብዙሕ ሕማቕ ነገር ኣይትርእን ኢኻ። ሕሰቦ እዚ ትግራዋይ ንዓይ ኣብዛ እንዳ ሳዕሪ ክረኽበኒ ከሎ ምሻሎ በቃ ሶኒ ምሸት እየ ኣነ መግቢ ሒዘ ከይደ፣ ሰንበት ነይሩ ሚካኤል። ሶኒ ምሸት እየ መግቢ ሒዘ ከይደ ኣብዛ እንዳ ሳዕሪ ማለት እዩ። ብዙሕ ሰብ ጋማ ረኺቡኒ እዩ። ሕማቅ ግን ኣይበለንን። ኣቦኺ ተቐቲሉልክሲ ቀታሊ ኣቦኺ ትቐትልዮ ዶ ኢልኒ። ንቐታሊ ኣቦይ እንድሕር ዳ ቀቲለስ ንዓይ ከዓ ክቐትሉኒ እዮም። ኣብ ደምነት ክነብር ስለ ዘይደሊ ኣነ ዕርቂ እየ ዝመርፅ ኢለ። ህዝቢ ኤርትራን ህዝቢ ትግራይን ከዓ መወዳእትኡ ከምኡ እዩ ክኸውን። ከምኡ ኮይኑ እዩ ዝስምዐኒ። ምክንያቱ እቲ ህዝቢ ለባም ሕብረተሰብ እዩ፣ ብክልቲኡ ኢትዮጵያውያን ይኹኑ ኤርትራውያን እቲ ሕብረተሰብ ናህና ለባም እዩ። ሕጂ ተሪኢኻዮ ግዜ ዝምፅዎ ኣሎ፣ ድሕሪ ቁሩብ ግዜ ከዓ ቅሂሙ ዝጠፍእ እዩ። እቲ ህዝብታት ሰላም ክኸውን እዩ። ጥራሕ እግዚኣብሄር ኣምላኽ ነዚ ዘሎ ኩናት ዘፍ ኣቢሉ ነቲ ህዝቢ ሰላም የውርደሉ። እታ ትነብዕ ዘላ ኣደሲ ንብዓታ ትሕብሰሉ ግዜ የምፀላ። إذاعة إرينا، صوت مستقل لإريتريا. ሕጂ ግን ተሪ ሓፍተይ ንሰላም ንኽወርድ፣ ካብዚ ወሪድና ዘሎ ሳዕቤናት ነፃ ንክኸውን እቲ ህዝቢ ሲ ተራ ወይ ከዓ እጃም ናይቲ ስነ ጥበባዊ ከምዚ ከማኽስ እንታይ ክኸውን ኣለዎ ኢልኪ ትሓስቢ? ንፍቕሪ ክዝምር። እወ፣ ማለት ሲ ኩላ ነናታ ፀግዒ፣ ሓዲኣ ከምዚ ትብልያ ዘለኺ ትግራይ ትዕወት ትብል፣ ሓዲኣ ኸ ኤሬ ትብል፣ ተረዲእኽኒ? ንዓ። እዋ፣ ኢላሽ ይብሉ ብቐሺ ገረንሰ፣ ኣይ ይብሉ ከምዚ ምስ ሰሚዖም። ኣነ ኤሬ ክብል ከለኹ፣ እወ። ኣብዚ ሶሻል ሜድያ ወፂኦም እወ። ምስ ዓዶም ሓራ ከይዶም ዝወፁ ኣለዉ። ምስ ትግራይ ከይዶም ከዓ ዝወፁ ኣለዉ። እወ። ስለዚ ነታ ኤርትራ ሲ ንየማን ፀጋም ኣይተብልዋ፣ ነቲ ህዝቢ ከላ የማን ፀጋም ኣይተብልዎ እየ ኢለ። እወ። ስለዚ ኣነ ፀግዒ ኣይኮንኩን ሒዘ፣ ኣነ ንትርሓስ እየ ሒዘ። ትርሓስ ማሲ ኣነ ንነብሰይ እየ ወኪለ፣ ንኤርትራ እየ ኢለ። ስለዚ ካበይ ተበጊሰ መስለኪ? ካበይ ተበጊሰ መስለኪ? ምክንያቱ ሲ እቲ ህዝብስ ፀገም ከም ዘይብሉ ኢኺ ኣስተንቢህክለይ ነርክ ኖ። ሕጂ ምእንቲ እቲ ኣብ መንጎ ህዝቢ ዘሎ ፍቕሪ ንክቕፅል፣ ንኸይሃስስ፣ እጃም ናትክሲ እንታይ እዩ? እጃም ናይ ስነ ጥበባውስ እንታይ ክኸውን ኣለዎ ክብለኪ ኢለ ብካልእ ኣይኮንኩን። ጽቡቕ ኣለኻ። ሕጂ ምስዚ ዘሎ ሃዋህው፣ ብሻሎ ብዙሕ ነገር ኢኻ ትርኢ። ዘይተጻረየ ነገር ኣዝዩ፣ ኣነ ንኤርትራ ኣዝዩ ዘውቅስ ማለት እዩ። ኤርትራ ናይ ኢሳያስ ኣይኮነት፣ ናይ ውልቀ ሰባት ኣይኮነት፣ ናይ ህግደፍ ኣይኮነት። ኤርትራ ናይ ህዝቢ ኤርትራ እዩ። እቲ ዝመጽእ ሕማቕ ይኹን ጽቡቕ ከዓኒ ንህዝቢ ኤርትራ እዩ። ምኽንያቱ፣ ኩናት እንታይ የምጽእ ንፈልጦ ኢና። ኣሕዋትና ኣብ ኩናት ከይዱ ጥፊእዎም ኢልና እንዳሓመምና ከለና፣ ኣብ ዓድና እንድሕር ደኣ እቲ ዓውዲ ኩናት ተኻይዱ ብጣዕሚ ከቢድ እዩ ማለት እዩ። እወ። እቲ ኣብ ትግራይ ዝተኻየደ ሲ ምሻሎ ነታ ትግራወይቲ ኣደ ብጣዕሚ ይሓዝነላ እዩ። ሕጂ ኣነ ዘይተጻረየ ነገር ዳይሬክት ኩሉ ነገር ከይበልኩ ሳልሳይ ኣካል ኣትዩ ተጻርዩ እቲ ህዝቢ ተረጋጊኡ፣ ዕርፍ ምስ በለ ነገር ክትብል ትኽእል ኢኻ ማለት እዩ። ምኽንያቱ ኣነ ሕልና ትብል ስራሕ ሰሪሐ ነይረ ማለት እዩ። ድሓር ግን ብጣዕሚ ሰንቢደ። ምኽንያቱ እዛ ኤሊዛ ሽማ ጽብቕቲ ቆልዓ ኢዳ ተቖሪጻ ሰራዊት ኤርትራ ከምዚ ገይሮማ ኢሎም ማለት እዩ። ከይዶም ጎይ ከዓ ኣብ ሓፂር ግዜ ከዓ ሰራዊት ኤርትራ ከም ዝሓገዝዋ ሕጂ ተጋራጫዊ ነገር ትርኢ ማለት እዩ። ስለዚ እዚ ዝበሃል ዘሎ ኩሉ ሓቂ ይኮነን ትብል ማለት እዩ። ኩሉ ሓቂ ይኮነን። ኣደ ከዓ ሓበላ ዓይኒ ትኽውል እዩ ዝበሃል ኣሎ ማለት እዩ። ሕጂ ሓበላ ዓይኒ ክኽውል ከለኹ ከምዚ ሰራዊት ኤርትራ ኣይገብርን እየ ኣይኮንኩን ዝብል ዘለኹ። ክገብር ይኽእል እዩ። ሕማቕ ነገር እዚ ዝተባህለ ዝተጋነነ እንዲ ንዓይ። ምኽንያቱ ካብ ብረሽኦም ብዘይ ፍቓድ ማይ ኣይሰትን እዮም። ወተሃደር ዝኣተዎ ቦታ ከዓ ሕማቕ ነገር ከም ዝፍጸም ከዓ መንእሰይ ዘለዎ ነገር ናይ ጸይቂ ነገር ከም ዘለዎ እውን ይርዳእ እየ ማለት እዩ። ሕጂ ሳልሳይ ኣካል ዘይኣተዎ ነገር ስለ ዝኾነ ቁሩብ ኣቢሉ እዩ ማለት እዩ። ምስ ግዜ ግን፣ ኣነ ይደሊ እየ ክሰርሕ እየ ከም ፍቓድ ኣምላኽ ማለት እዩ። ግን ምሻሎ እቲ ሃዋህው ከላይ ይጸልወካ እዩ። ንኣብነት እዚኣ ስራሕ ክሰርሓ ከለኹስ ዘርእሰናይ ግርማይ ተዛረብ እዩ ገጣማይ ማለት እዩ። ሕጂ ዛረ ከምዚኣ ሰሪሐስ በቃ ገለ ኢለ ይዕሎ ነይርስ፣ እንታይ ኢልኪ ኢልኒ፣ ዋ ኣይትወስኹላ ኣይትቆርሙላ፣ እታ ኤርትራ ሲ ኤርትራ ኮይና ክቕጽሎ። ድንጋጽ ከዓ ኮን እዩ ከም ዝበልኩ፣ ኣብኣ ከሎ ቢልዋ። ሕጂ የን ሓወይ ምስ እዚ ንግዜ ዝግደፍ ሕቶ እዩ። ኩሉ ነገር፣ ከም ፍቓድ ኣምላኽ እዩ። ኣብ ሎሚ ኮይነ ክምነ ይኽእል እየ ጽቡቕ ነገር። ንኸተግብሮ እየ ክብል ግን ኣይክእልን እየ። እግዚኣብሔር ኣምላኽ ኣብ ምንታይ ከም ዘውዕለና ስለ ዘይንፈልጥ ማለት እዩ። ጽባሕ እንታይ ከም ዘምጸልና እውን ኣይንፈልጥን ኢና። ስለዚ ጽቡቕ እዩ ክመጽእ፣ ጽቡቕ ክሰርሕ ነቲ ህዝቢ ይምነ ማለት እዩ። ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ሓፍትና ትርሓስ መሓሪ ካብ ተል ኣቪቭ እስራኤል እያ ዘላ። ትርሓስ ሓፍተይ፣ መቸም እቲ ዝግለጽ ኩሉ ገሊጽክዮ እንዲኺ። ሓንቲ ክንስሕታ ዘይብልና፣ ንስኺ ካብ ንላለ ጀሚርኪ ክሳብ ሕጂ ኩሉ ሻብ ኣብ ጎኒ ውጹዕ ህዝቢ ኮይንኪ፣ ንሰላምን ንፍቕርን ንፍትሕን ትቃለሲ ዝነበርክን ዘለኽን ኢኺ። ምናልባት ምስዚ እዋናዊ ኩነታት ሕጂ ስለ ኤሬ ኢልኪ ዝደረፍኪ ብኣኺ ዝጸሓፍ እውን ኩሉ ስለ ዘንበብኩ እየ ደው ኢለልኪ ሓቂ ሓይሽ፣ ኦኬ? እቲ ጽሩይ መግለጺ ከዓ ሂብክዮ ኣለኺ። ምስ ህዝቢ ትግራይ ኮነ ምስቲ ውጹዕ ህዝቢ ወላ ሓንቲ ጸገም ከም ዘይብልኪ ምስቲ ውድባት ተዘይኮይኑ፣ ከምዚኣ ዶ ተረዲኣትኒ? ንመሸም ሓዊ ክትኣጉድ እንዲኻ? ኖ። ኣንቲ ከዕርይለ ዋላ። ኣነ ስነ ጥበባዊት እምበር ፖለቲከኛ ኣይኮንኩን። እዎ እሞ that's why እኮ ኣነ ኢሪ ክብል ከለኹ ትርሓስ ንትርሓስ ብጣዕሚ እየ ዘፍትዋ። ድሕሪ ትርሓስ ከዓ ንተሰሪዓ ዘላ ኤርትራ እያ። ምክንያቱ ኣነ መን እየ፣ ካበይ እየ፣ ካብኣ እየ፣ ኩሉ ነገረይ ኣብኣ እየ። ስለዚ I love you ንትርሓስ፣ ንነብሰይ ብጣዕሚ እየ ዝፈትዋ፣ ሃገረይ ከዓ ብጣዕሚ እየ ዝፈትዋ ማለት እዩ። ሕጂ ኣነ የና ሓወይ ከምኡ ክብል ከለኹ ኣብ ልዕሊ ህዝቢ ትግራይ ፅልኢ የብለይ። ህወሓት ፀላእቲ ህዝቢ ኤርትራ ክሳብ ዝኾኑ ግን ንህወሓት እዝን እዝን ክብል ኣይክእልን እየ። ህዝቢ ትግራይ ግን ምስኪናይ ህዝቢ እዩ። ከምተን ኣዴታትና እየን ተን ኣዴታት፣ ብጣዕሚ እየን ዘደንግፃኻ ማለት እዩ። ስለዚ የና ሓወይ፣ ትርሓስ ሓፍተይ ደይ እሞ እዚኣ እንዳኣለይ ክብል ፀኒሐ። ኣየይ ይብሉ ባሽ ገረንሰ ኣየይ ገርካ። ብዝኾነ thank you የና ሓወይ፣ ኣነ እውን ክሰርሕ ከለኹ ጌርካ ትፅዋዓኒ። Thank you። ኣይትሰኣኒ ብርክቲ ዘርኢ። ብርክቲ እየ፣ ብርክቲ ደኣ። እዞም ኣሕዋትና ኤርትራ ኢልኪ ኢሎም ይፀርፉኒ ኣለዉ እምበር ብጣዕሚ ብርክቲ። ኤርትራ ስለ ዝበልክ ዝፀርፈኪ ሰብ ተሎ ይጋገ ኣሎ። ኦኬ፣ ስለዚ ስለቲ ክቡር ግዜኺ ብጣዕሚ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከመስግነኪ እፈቱ ትርሓስ ሓፍተይ። እዛ ሓዳሽ ደርፊ ውፅእኽያ ዘለኺ ሕጂ ከዓ ንኩሎም ንኤርትራ ዝፈትውን ዘይፈትውን ክጋብዞም እየ። ጋብዘለይ። ካልእ መዓልቲ እውን ሓድሽ ምስ ኣውፃእኺ ቅድሚ ኩሉ ክድውለልኪ ምዃነይ ከዓ ካብ ሕጂ ጀሚረ ክነግረኪ እፈቱ። ሕጂ ሕጂ ድሕሪ ቁሩብ ሳሙናት። በቃ ብጣዕሚ የቐንየለይ ተራ ሓፍተይ። ገንዘብካ የናይ። إذاعة إرينا، صوت مستقل لإريتريا.